نسوني 30 تحساس زيت تدالو على توزينات زلكم متيلخو بقدامنت أرأس زينا قداماي موزيكاوي مرئت زخري كواخبتي سنة طبب إرترا تخايدو حموشته مهندسات سنة قمم إرترا تعويتن زي مرقا كي باري نقبتي بليونات دولارات كام زخسره تقليصو أب كلل سيداما إثيوبيا بسنكي حدقه نايت عنت منكنا 7 ميتوم زي خبركم تخاتلتي أزن كالن زدسس مدباتي زلكم متسلخو كساب موداتا مسايك تصنو اندحاتتكو أبزا چانال دمه ناي وطرو تخاتلتي نخدكونو سابسكرايب لايك بمقبار ناي دول ملكت كتوقو بخبري عجمكم قداماي موزيكاوي مريت زخري كواخبتي سنة طبب إرترا تخايدو أب تحت محبر موزيكانيات إرترا زنتف كوميتي زخري كواخبتي سنة طبب إرترا نزخري سنة طبب يمانا جبر ميكيل باريا زودبو موزيكاوي مريت بعسران شوعتن تحساسا بسينما روما قريبهم أبتي العلو سب سلطان منغستن جبار نسترخبلو أقاطعمي مدب زخري كواخبتي سنة طبب إرترا أب زتوهابهم عمري دمصي حبرتسبهم كوينهم نبار حاولتي طبب بهالن منناتن زتخلو لهمت سنة طبب نمزكار كما تبقست حبيرهم أب مفارق لتشان إسران كلتن بمخنيات مبل الربع الزمن الزخري عرفت سنة أبنيا يمانا قبر ميكيل باريا استبقسه حساب دفئت فتيرونا أبزح درجة أول عدبان مدب بمرح سرع مدب مكياد خامز خالد مهتقليتم كما كان لايز مدبن تاريخي وسنة أبنيا يمانا قبر ميكيل باريا زقلت مصحفها بورحين حاسق لتشان إسران 4 كما تمرقه أب متعون سنة داوي فيلم نمدلاه مدب كام زلو كفلة تخيل اللهم أبتع قاطعمي بسنة أبنيا يمانا قبر ميكيل زفر ودرفتات بجوجلة كواخبتي ريم ناي كوميشن بهان سبورتن تلاقي مخقر من كله بكوميتي زخري كواخبتي سنة أبيرترا زيت دالوه هياب نسدرابيت توهيبو حموشته مهندسات سنة قمم إرترا تعويتن إرترا قداماي بروجكت ببايو درا قدابيل بلاستيك أب بوناوي عمبابا بحري حموشته سنة قمم إرتراويان إنجينيرات أبنايلو معامت توتال إنرجي زي كايدوناي مهزون سنعان وددر عوتات كوينان أبزا عامت 2024 توتال إنرجي أبزا كايدوناي مهزون سنعان وددر كاب 30 كلتن هاجرات أفريقيا زي تساتفو تودادرتي إرتراويان منسيات دك نستيو مهندسات سنة قمم صوفيا هايلة روداس برهانة سني سولومون سامراويت فانويل سبر عبد اللحمن بحبار كوينان بزقربو بروجكت مسميت بلوسات مهاستي بمسرع تشلم تخوينهم حموشتين مهندسات سنة قمم أبو قعوي مرو منستر زينا شاباي ترخيبهم أبزا كايدوك على محدد ترخيبهم موزلو جنزبو وشلمات نتعاربو موزلو أما محدش بروجكت أب قبرين معال كام زتقمم أبرتعم كام سرحن قليصهم اللهم بروغرام نايت خباني أنا داري توتال إنرجي كوينو علامات بدو هدمه مهزون انتربرينرشيب مدنفعن اتخباني السرحلن هاجرات أفريقيا محبر قوت طبوبيه معبالن نمدكافنيم اتبدو هابتا أهور أزيوم هاستي سب هافتي أب بروجكتاتهم كسرحو بمحقاز نمحبر سبات تخوابي زحي اليوم إذا خاب إرترا خلت جزيخ كايرن كله نايلو معمد سالساي كون كله بمخنيات مبل 100 عمت زغري اتتكال زت تخيل يوم زي مرقا كاي بحرين جبسي بليونات دولارات كام زخسره تقليصو جبسي بسنكتي أب دوباوي مايات كاي بحر تفتير زولو كبير ستتاوي زي مرقا كاب مترب سويز أبزي عمت زي كترخوز قباز نبرم أستات 7 بليون دولار كام زي سانة تفليتام بريزيدنت تهاجر عبد الفتاح السيسي أبز حلف حموس أبز هابو حبريتها جبسي أبز عمت زي كاب أقلقلوتتي مترب زرخبتو متأنتوت كابتنا يزي حلف عمت بالعليسو سامي تاويت كام زنكي قليزوم اتمسمت كعتات حوتي تأساسي راب كاي بحرن باب إدمان دابن تفتير زولو تاو زي مرقع كمود ما زوباوي بدوتات كانديت أنكينايتي من قلقالوتوت مخانوكا وسيخ حبيروم يمناويان عطوغات أبي مايات دوباو كاي بحرن باب إدمان دابن زفتسمو زلو تدقا غابي متقعتات بمترب سويت زملالسا زنبرام حيال نقداويان مراخب من قد غيره تقديرن كم زلو عايزقلات اتي ابش 599 استخفتن 293 كيلومتر نوحات زلون استراتيجيكاوي مترب عامتاوي كسب 20 كلتن شحن حاموشتميتن نايت عنت مراخب زانقر كوينو عند حقون ايت 380 بليون دولار زقمت قوت طبا قبصي كم زخونه ينقرلو أب كلل سيداما إثيوبيا بسنكي حدقا نايت عنت منكنا 7 مويتوم
ኣብ ቦናስ ዝተባለ ናይ ምብራቕ ሲዳማ ዞባ ብሰንበት ብሰንኪ ዘጋጥመ ሓደጋ መኪና 71 ሰባት ምማቶም ሰንበት ዝተኸባቢ ገሊጾም እቲ ሓደጋ ኣብ ጋላና ዝበሃል ፈለገ ካብ ሐዋሳ ኣስታት 125 ኪሎ ሜትር ኣብ ዝረሓቐ ቦታ ከም ዘጋጠመ ኣመሓዳሪ እቲ ከባቢ ኣቶ ማት መንገሻ ንማዕከን ዜና ናይቲ ሃገር ገሊጹ እቲ ሓደጋ ካብ ምርዓን ዝምለሱ ዝነበሩ ዓባይ ናይ ጽዕነት መኪና መስመራ ስሒታ ናብ ምስ ድልድል ፈለገ ጋላና ድሕሪ ምግጫዋ ያጋጢሙ መብዛሕትኦም እቶም ጉዳያት ካብ ምርዓ ዝምለሱ ዝነበሩ ኣብቲ ከባቢ ኣብ ሕርሻ ቡን ዝሰርሑ መንእሰያት ምዃኖም ኣመሓዳሪ እቲ ከባቢ ኣቶ ማት ገሊጹ ኣብቲ ሓደጋ ዝሞቱ 8 ደቂ ተባዕትዮ ክኾኑ ከሎ 3 ድማ ደቂ ኣንስትዮ ምንባረን እቲ ኣመሓዳሪ ገሊጹ ዳይሬክተር ከባቢያዊ ሆስፒታል ቦና ኣሸናፊ ብሊሶ ብዘይካቶም በቀጥታ በቲ ሓደጋ ዝሞቱ ተወሰኽቲ 4 ሰባት ኣብ ከቢድ ኩነታት ሕክምናዊ ሓገዝ ይግበረሎም ከም ዘሎ ገሊጹ ንሱ ከም ዝገለጸቶም ኣብ ኣዝዩ ጽንኩር ኩነታት ዝርከቡ ጉድኣት ንዝያዳ ሕክምናዊ ሓገዝ ናብ ሆስፒታል ሐዋሳ ተላኢኾም ከም ዘለው ኣብሪሁ ኢትዮጵያ ክልል ትግራይ ሓደ ጉጅለ ጋዜጠኛታት ቴሌቪዥን ትግራይ ብዕጡቃት ንሓፅር ግዜ ድሕሪ ምእሳሮም ከም ዝተለቁ ካብቲ ክልል ዝበፅሐና ዜና ሓቢሩ መንግስቲ ትክልል ዝውንኖ መደበር ቴሌቪዥን ከም ዝበሎ እቲ ጉጅለ ጋዜጠኛታት ዝተኣስረ ኣብ ሰሜናዊ ምዕራብ ትግራይ ንዕደና ወርቂ ምርመራ ኣብ ዘካይደሉ ዝነበረ እዋን እዩ እቲ መደበር ቴሌቪዥን ከም ዝበሎ እቲ ጉጅለ ጋዜጠኛታት ኣብ ወረዳ ኣስገደ ነቲ ኣብ ዕደና ብዝውዕል ኬሚካላት ይወርዳሉ ዝተባሃለ ሳዕቤን ይምርመራ የካይድ ምንባር ገሊጹሎም ስሙ ከይግለጽ ዝሓተተ ነቲ መደበር ቴሌቪዥን ቅርበት ዘለዎ ምንጭ ከዓ ንቪኦኤ ከም ዝበሎ ሓደ ጋዜጠኛን ሓደ ካሜራማንን ዘዋር መኪናኦምን ተኣሲሮም ምንባሮም ሓቢሩሎም መግለጽ እቲ መደበር ቴሌቪዥን ድሓር እቲ ጉጅለ ጋዜጠኛታት ከም ዝተለቀ ኣረጋጊጹሎም ሓደ ካብቶም ዝተኣስሩ ጋዜጠኛታት ተስፋ ዝጊ ዓስበይ ንቪኦኤ ከም ዝበሎ ን7 ሰዓታት ተኣሲሮም ከም ዝተለቁ ገሊጹሎም ሓላፊ ጸጥታ ሰሜናዊ ምዕራብ ትግራይ ኣቶ ተስፋይ ኣባዲ ንቪኦኤ ከም ዝበልዎ እቲ ጉጅለ ጋዜጠኛታት ዝተኣስረ ካብ መንግስቲ ፍቃድ ስለ ዘይነበሮ ምንባሩ ገሊጾም ኣለዉ ኣሞጎ ሶማሊያን ብሩንድን ብሰንኪ ብዙሕ ብሩንዳውያን ዓቀብቲ ሰላም ዝተፈጥረ ምስሓብ ሓድሽ ማእዘን ሒዙ ንመሰጋገር እዋን ከይዘርጎ ሻቀሎት ከም ዘሎ ተገሊጹ ሶማሊያ 141 ብሩንዳውያን ንኽዋፈሩ ክትፈቅድ ከላ ብሩንዲ ግን ዝኣክል ብዝሒ ኣይኮነን ደገፍን ወፍርን ሰራዊተይ ኣብ ዋጋዕ ዕዳጋ ክወድቕ ክትብል ትቃወሞም ቤት ምክሪ ሰላምን ጸጥታን ሕብራት ሃገራት ዝሓለፈ ሰሙን ዓቃብ ሰላም ሕብረት ኣፍሪቃ ብሓድሽ መልክዕ ተመስሪቱ ንዝቕጽላ 12 ወርሕ ንኽዋፈር ከም ዝፈቐደ ዝዝከር እዩ ብሓፈሽኡ 12626 ኣባላት ዝሓዘ ዓቃብ ሰላም ካብ ብሩንዲ ኡጋንዳ ጅቡትን ኬንያን ከም ዝዋፈሩን እቲ ዜና ይጠቅስ ሰራዊት ኢትዮጵያ ኣብ ዝሓድሽ ዝዋፈር ዓቃብ ሰላም ሕብረት ኣፍሪቃ ክሕቆፍ ድዮም ኣይፋሉን ዝብል ግን ጹጽይ ሓበሬታ የለን ሰበስልጣን ኢትዮጵያ ኣካል ዓቃብ ሰላም ኣብ ሶማሊያ ክንከውን ድሌትና ይኽብሉ ከለው ሶማሊያውያን ሰበስልጣን ግና ብዛዕባ ተሳትፎ ኢትዮጵያ ከም ዝጠራጠሩ ሃሩን ማዕሩፍ ዘዳለዎ ጸብጻብ ይሕብር እዚ ድምፂ ኣሜሪካ እዩ ኣንፈታ ዝስሓተት ነፋሪት መንገዲ ኣየር ደቡብ ኮርያ ሸታሕታ ሒላ ምስ መንደቕ ድሕሪ ምልታማ ከም ዝተባርዐት ትካል ዜና ኣሶሺየትድ ፕሬስ ገሊጹ እታ ነፋሪት ናይ ቅድሚት ጎማኣ ክዘርጋሕ ከም ዘይከኣለውን እቲ ዜና ይሕብር ብሰንኪ ሓደጋ ከዓ 176 ሰባት ሜቶም ኣለዉ ኣብ ታሪክ ደቡብ ኮርያ እቲ ዝኸፍአ ሓደጋ ነፋሪት ተባሂሉ እውን ተሰኒዱሎ ካብታ 181 ነፋሪት ኣሳፊራ ዝነበረት ነፋሪት 2 ሰባት ጥራይ ከም ዝደሓኑ ምንጭታት ይሕብሩ እታ ነፋሪት 15 ዓመት ዘገልገለት ቦይን 737-800 ጀት ከም ዝነበረት እውን እቲ ዜና ጠቒሱሎም መራሒ ሰሜን ኮርያ ኪም ዩን ኡን ሓድሽ ፕሬዚደንት ኣሜሪካ ኮይኖም ዝተመረጹ ዶናልድ ትራምፕ ስልጣን ቅድሚ ምርካቦም ሓደ ወርሒ ቀዲሞም ኣብ ዘስምዕዎ መደረ ብርቱዕ ጸረ ኣሜሪካ ፖሊሲ ከም ዝተግበር ገሊጾም ናይ ትራምፕ ናብ ዋይት ሃውስ መምላስ ኣብ መንጎ ክልቲአን ሃገራት ብዝለዓለ ደረጃ ዝሳለጥ ዲፕሎማሲ ክቕጽል እዩ ዝብል ገምጋም ይስምዓሎም ትራምፕ ኣብ ቀዳማይ እዋን ስልጣኖም ምስ መራሒ ሰሜን ኮርያ ኪም ዩን 3 ግዜ ተራኺቦም ኣብ ልዕሊ ፕሮግራም ኒውክሌር ከም ዝተዘራረቡ ዝዝከር እዩ ሎም ግና ትራምፕ ትኩረቶም ኣብ ኩናት ዩክሬንን ማእከላይ ምብራቕን ስለ ዝገበሩ ምስ መራሒ ሰሜን ኮርያ ኣብ ዝሓፀረ እዋን ክራኸቡ እዮም ዝብል ትፅቢት የለን ፕሬዚደንት ኪም ዩን ኣብ ዝቐነየ ናይ 5 መዓልታት ኣኼባ ገዛኢ ፓርቲ ሰሜን ኮርያ ክዛረቡ ከለው ንኣሜሪካ ብደረጃ ፖሊሲ ኣዝያ ጸላኢት ኮሙኒዝምን መድሓሪትን እያ ኢሎም ኣለዉ
ተሪር ጸረ ምዕራባውያን መርገጽ ዝሓዙ ሚካኤል ካቬሌሽቪሊ ፕሬዚደንት ጆርጂያ ንክኾኑ ተመሪጾም ንሶም ናብ ዝመዝነት ዝተመርጹ ጆርጂያ ኣባል ኤውሮጳዊ ሕብረት ንኽትከውን ዝቐረበ ሕቶ ብምድስካሉ ህዝባዊ ተቃውሞ ኣብ ዘስዓበሉ እዋን እዩ ጆርጂያ ናብ ኤውሮጳዊ ሕብረት ክትጽምበር ኣለዋ ዝብላ ሳሎሜ ዙራቪች ሊቪ ስልጣን ከረክባ ከለዋ ኣብ ዘስምዖ ተጻባኣይ መደረ ንቤተ መንግስቲ የረክባ ከም ዘለዋ እንተኾነ ሓድሽ ፕሬዚደንት ካቬሌሽቪሊ ሕጋዊ ፕሬዚደንት ኣይኮኑን እናየምሰሉ እምበር ኢለን ኣለዋ ገዛኢ ፓርቲ ሕልሚ ጆርጂያን ኮሚሽን ምርጫ ተሃገርን ኣብዚ ዘርግሖ መግለጺ ግን ጥቅምቲ ዝተሳለጠ ምርጫ ነፃን ርትዓውን ነይሩ ካቬሌሽቪሊ ድማ ዝተመረጸ ሕጋዊ ፕሬዚደንት እዩ ከም ዝበሉ እቲ ዜና ጠቂሱሎም 3.5 ሚሊዮን ህዝቢ ዘለዋ ጆርጂያ ክሳብ ዝቐረባ እዋን ኣዝያ ዲሞክራሲያዊትን ካብ ኣባል ሃገራት ሕብረት ሶቪየት ነበር እታ ዝበለጸት መሻርክቲ ምዕራባውያን እናተባህለት ትጽዋዕ ከም ዝነበረትን እውን ትካል ዜና ሮይተርስ ሓቢሩሎም እዚ ድምፂ ኣሜሪካ እዩ ህንዲ ንቀዳማይ ሚኒስትር ባንግላዴሽ ዝነበራ ሼክ ሓሲና ንኸተረክብ ንዝቐረበላ ወግዓዊ ሕቶ ባንግላዴሽ ንምምላስ ቅርብቲ ከም ዘይኮነት ገሊጻ እተን ቀዳመይቲ ሚኒስትር ናብ ህንዲ ዝሃደማ ቅድሚ ዋርሕ ተማሃሮ ዝመርሕዎ ተቃውሞ ምሰጋጠመን ከም ዝነበረ ዝዝከር እዩ ንጋዜጠኛታት መብርህ ዝሃቡ ኣማኻሪ ሚኒስትር ወፃኢ ባንግላዴሽ ሮሂድ ሁሴን ሃገሮም እተን ቀዳመይቲ ሚኒስትር ናብ ፍርዲ ንኽተቕርበን ህንዲ ኣሕሊፋ ክትህብ ወግዓዊ ሕቶ ከም ዝቐረበላ ጠቂሶም وهاب قال منستر وصاي هندي راناندري جيسر بوغنو هندي نحطو بانجلاديش تركبالا انتخونه بزعباتو ጉዳይ ወግዓው መልስ እንህበሉ ጊዜ አይኮነን ዘለና ከም ዝበሉ ምንጭታት ገሊጾማሉ ኪላታት ፖሊስ ወጻኢ ግን እተን ቀዳመይቲ ሚኒስትር በቀሊሉ ናብ ባንግላዴሽ ኣሕሊፍካ ዝውሃባ ክኾና ከም ዘይክእላየን ዝዛረቡ ዜሮ ዝኽብርኩም ተኻተልቲ BNTV ንሎሚ ዝበልናዮ መሰናዶና ኣብ ዝወዲና ኣለና ምሳና ስለጽናኹም ብልብነ ምስክን በብዘለኹም ሰላም ተመነና